ሃፍታ ብኣፈ ታሪኽ እንፈልጣ ምድሪ ኣስማተኛታት በዚሖምሉ ብዝነበሩ ዘመን ጽሑፍቶ ናይታ ሰፊሕ ግዝኣት ዝነበራ ንግስነት ኣብ ሓደ ንእሽተይ መንእሰይ ይምርኮስ። ናይዚ መንእሰይ ስም ድማ መርሊን። ሰላም ጆሲ ተሓዋኹም ይምሳኹም ዘለኹ ንሎሚ ድማ መርሊን ምዕራፍ 5 ካብ መበል 55 ክፋል ጀሚረ ይሕዘልኩም መጽእ ዘለኹ። ኣብ ዝሓለፈ ክፋል ካብ ዝረአናዮ መርሊንን ኣርተርን ብሓንሳብ ኮይኖም ንበዓል ፐርሲቫል ንኸምልጡ ናፍታ ኤስሜር ዝተባህለት ግዝኣት ኣምሪሖም። እንተኾነ ግን ሞርጋና መጽያ ንኣርተር ክትቀትሎ ዋላ እኳ ተሓሰበት እቲ ድሕሪ ክንደይ ነዊሕ ግዜያት ዝረኸበቶ ሞድሬድ ጠሊሙዋ ንዓኣ ብኻራ ሃሪሙ ንኣርተር ኣድሒንዎ ክወፅእ ኸሎን ሕጂ እውን እንተኾነ ግን ብኻራ ተሃሪማ ኾላ ኣጋጣሚ ኮይኑ ዝሞተት መሲላ ኣብ ቅድሚኦም ወዲቓ ድሓር ግን ተሲኣ ምስቲ ኤቱሳ ዝተባህለ ጻዕዳ ድራጉን ክትጓዓዝ ኮላ በረድ ርኢናያ። ሞድሬድ ድማ ንጉስ ኣርተር ስለ ዘድሓነ ብኽብሪ ወተሃደር ናይ ካሚሎት ተባሂሉ ኣርተር ክሾሞ ኸሎ ርኢና ወዲእና ነርና። ናብ ናይ ሎሚ ክፋል ቅድሚ ምስጋርና ንኹላትኩም ናብዛ ሓዳሽ ቻነል እንኳዕ ብድሓን መጻኹም እንዳበልኩ መጀመሪ ነዛ ቪድዮ ላይክ ከምኡ ድማ ነዛ ሓዳሽ ቻነል ሳብስክራይብ እንዳገበርኩም ነታ ደወል ትንክፍ እንዳበልኩም ጀምዓ መርሊን ምዃና ኣይትረስዑ ኢኹም እንዳበልኩ ናብ ናይ ሎሚ ክፋል ክንሓልፍ። ኣርተርን መርሊንን እዮም ኣብ ጫካ ብፈረስ እንዳተጓዓዙ ኸለዉ ብርሑቕ ናይ ሓንቲ ሰበይቲ ኣዋያት ይሰምዑ። በዚ ነገር እዚ ኣዝዩ ሰንቢዱ ኣርተር ቀልጢፉ ካብ ፈረሱ ወሪዱ እንታይ ምዃኑ ኸረጋግጽ ይፍትን። መርሊን እውን ደድሕሪኡ ስዒቡ ብገረብ ተሓቢኦም ክልቲኦም ክዕዘቡ ምስ ጀመሩ ኣብ ሓንቲ ንእስ ዝበለት ዓዲ ካብ ካሚሎት ብዙሕ ርሒቓ ዘይትርከብ ንሓንቲ ሰበይቲ እቶም ህዝቢ ጠንቋሊት ኢሎም ስለ ዝሓሰቡ ተሓጋጊዞም ኣሲሮም ከቃጽልዋ ክዳለዉ ኸለዉ ይርዩ። ኣርተር ድማ ብፍጥነት ናብኦም ኸይዱ እሞ ነቶም ህዝቢ ንጉስ ናይ ካሚሎት ምዃኑ እንዳሓበረ እንታይ ስለ ዝገበረት እያ ከተቃጽልዋ መዲብኩም እብሎም። ንሳቶም ድማ እዛ ሰበይቲ እዚኣ ጠንቋሊት እያ፣ ናብ ዓድና ድማ ሕማም ተምጸልና ኣላ፣ ስለዚ ንሕና ክንቀትላ ወሲና ኣለና፣ ኣቦኻ ኦተር ተዝኸውን እውን ኣይምምሓራን መቐተላ ነይሩ ብልዎ። ኣርተር ድማ ንስኹም ኣብ ዙርያ ካሚሎት ብዙሕ ከይርሓቅኩም ስለ ትርከቡ ኣብ ትሕተይኹም ትመሓደሩ፣ ስለዚ ኣነ ዝበልኩኹም ኢኹም ትሰምዑ። ድሓርካ ኣነ ኣቦይ ኣይኮንኩን፣ ኣነ ኣርተር እየ፣ ብናተይ ሕጊ እየ ዝምራሕ፣ ፍትሕዋ ብሎም። እቲ መራሒ ናይታ ዓድን እቶም ህዝብን በቲ ነገር ክሰማምዑ ንእሽተይ ግዜ ይወስደሎም። ኣርተር ግን ሰይፍ እንዳውፅአ ፍትሕዋ ብለኩም ኣለኹ ኢልዎም ነታ ሰበይቲ ካብ ሞት የድሕና። እንተኾነ ግን እታ ሰበይቲ ብጽኑዕ ሓሚማ ስለ ዝነበረት ከቢድዋ ኣብ ሳዕሪ ትድቅስ። ኣርተር ድማ መጺኡ ክከናኸና ይፍትን። ንሳ ድማ ኣነ ዕድመይ ኣኺል እዩ፣ መማተይ ዘይተርፍ እዩ፣ ግን እዛ ዝህበካ ህያብ ኣዝያ ኽብርቲ እያ፣ ናይ ሞት መንፈስ ከይተረፈ እያ ትጽውዕ። ንስኻ ድማ ምስቲ ንግስናኻን ምስቲ ኽብርኻን ብጥዑይ ኣብ ጽቡቕ ቦታ ክትሕዛ ሓደራ ኸይላ ህያብ ዝተጠቕለለ ብጨርቂ ትቦ። እታ ሰበይቲ ግን ድሕሪኡ ብዙሕ ኣይጸንሐትን። ኣርተር ድማ ነቲ ዝሃበቶ ህያብ ከፊቱ ምስ ረአዮ ብጨርቂ ዝተጠቕለለት ሓንቲ ንእስ ዝበለት ጥሩምባ ምዃና የስተውዕል። ድሕሪዚ ነታ ሰበይቲ ኣብቲ በረኻ ቀቢሮማ ናብ ካሚሎት መለሱ እሞ ንጋየስ ከይዶም እንታይ ዓይነት ጥሩምባ እዩ ኢሎም የርእይዎ። ጋየስ ድማ ካትፓት ዝስሙ ዓይነት ጥሩምባ እዩ ካብ ቀደም ጀሚሩ ብዛዕባ ዝሰሚዐ ነይረ፣ ዋላ ኣብ ጥንቲ እውን ተርእናዮ ኣብ መንጎ ክልተ ግዝኣት ኩናት ክለዓል ከሎ ብፍላይ ድማ እቶም ኣስማተኛታት ነዚ ጥሩምባ እዚ ተጠቂሞም ዝሞቱ ወለዶኦም ኩሎም የተስእዎን ከም ዝነበሩ እዩ ዝውረብሎም። ጋየስ ቀጺሉ እዚ ጥሩምባ እዚ ኣዝዩ ልዑል ሓይሊ እዩ ዘለዎ፣ ስለዚ ኣብ ጽቡቕ ኣቐምጦ ሕብኣዮ ኢኻ ኢሉ ንኣርተር ይመልሰሉ። ኣርተር ነዚ ጉዳይ ዝድሕሪ ምስምዑ ከተሓሳስቦ ይጅምር። ኣጋጣሚ ኮይኑ እታ መዓልቲ እቲኣ ኣቦኡ ዝሞተላን ንሱ ድማ ንግስነት ካብ ዝሕዝ ሓደ ዓመት ዘቑፀረላን ብምዃና ኩላቶም ወተሃደራቱን መርሊን ከምኡ ድማ ጉዌን ብሓፈሻ ኩላቶም ማዕርኽቱን ጋየስን ተኣኪቦም ድራር በልዑ ነበሩ። ኣርተር ግን በታ ጥሩምባ እንዳሓሰበ ቀጺሉ እውን ናፍቲ ሓወልቲ ናይ ኣቦኡ ኸይዱ ናይ ኣቦኡ ሓወልቲ ደጋጊሙ ክርእዮ ይጅምር። በዚ ጥራይ ኣይብቃዕን፣ ነጽባሒቱ ወጋሕታ ከይተረፈ ነታ ጥሩምባ ብጥቕኡ ገይሩ እንታይ ክገብረላ እንዳበለ ክሓስብ ከሎ ንርእዮ። ኣጋጣሚ ኮይኑ በቲ ማዕጾ መርሊን ይመጽእ ስለ ዝነበረ ነቲ ኣብ ጥቕኡ ዝነበረ ናይ ፍረታት መቐመጢ ገይሩ ሸፊኑ መታን ክሓብኣ ነቲ ፍረታት ደፊኡ ብስልጣንያ ነታ ጥሩምባ ይሓብኣ። መርሊን ድማ ንውሽጢ ምስ ኣተወ ዝተደፍአ ፍረታትን ኣርተር እውን ክስንብድ ስለ ዝረኣየ እንታይ ኣሎ ዲ ሓድሽ ነገር ኢሉ
ሓቂ ምስጢር ከውፅእ ክደፋፍኦ ይጅምር ንኣርተር። ኣርተር ግን ንመርሊን ወላ ሓደ ይነገሮን ግን ንወላ ሓደ ሰብ ከይትነግር ዋላ ንግዌን ከይተረፈ ከይትነግራ ኢሉ ብማንካ እንዳፈራርሐው ንመርሊን። ክልቲኦም ፈረስ ሒዞም በቲ ሰፊሕ ሜዳ ዝመስል በረኻ ክጓዓዙ ይጅምሩ። መርሊን ድማ ናበይ ይኸዱ ምንባሮም ዋላ እኳ ተዘይፈለጠ ደድሕሪ ኣርተር ይስዕብ። ምስ ኣርተር ግን ብሓንሳብ ይጓዓዙ። ኣብ መወዳእቲ እውን ኣርተር ክጓዓዞ ዝጸንሐ ቦታ በፂሖም ናፍቲ ዓብዪ ናይ ሚሜቴን ኣእማን ክጓዓዙ ከም ዝጸንሑ መርሊን ይርድኦ። መርሊን ክሳብ ሕጂ ናበይ ናይ ቦታ ከም ዝመፁ ይፈሊጡ እምበር እንታይ ክገብሩ ከም ዝመፁ ኣይተረድኦን ዘሎ። እንተኾነ ግን ኣርተር ኣብቲ ናይ ፈረሱ ቦርሳ ነታ ዓንተወይ ዝረኣናያ ናይ ሞት መንፈስ ትጽውዕ ጥሩምባ ቐሚጥዋ ጸኒሑ የውፅኣ። ኣብዚ ግዜ እዚ መርሊን ናይ ኣርተር ሓሳብ እንታይ ምዃኑ ጥዑይ ገይሩ ይርድኦ። ግን መርሊን ነዚ ሓሳብ ስለ ዘይድግፎ እዚ ነገር እዚ ጽቡቕ ሓሳብ ኣይመስለኒ ንብሎ ንኣርተር። ኣርተር ግን ኣብ ናተይ ቦታ ኾይንካ ባሕሰብ ንስኻ ከምዚ ኣነ ረኺበየ ዘለኹ ዕድል ተትረክብ ነቦኻ ካልኣይ ግዜ ንኽትሪኦ ኣይምተጠቀንካሉን ትዕድል ኢልዎ ንመርሊን። ናብቲ ኣእማን ገጹ ቐሪቡ ኣርተር ነታ ጥሩምባ ኣብ ኣፉ እትዩ ይነፍሓ። ኣብ ቅድሚ ኣርተር ብርቱዕ ብርሃን ይፍጠር። ኣርተር ድማ ተኺሉ ናብኡ ይኣትሞ። ኣብ ውሽጢ ብዙሕ ከይደንጎየ ኣቦኡ ይረኣዮ። በዚ ምኽንያት እዚ ኣርተር ኣዝዩ እንዳተሓጐሰ ኩሉ ግዜ ዝሓስበካ ኣቦይ ዋላ ነገራት ክኸብደንን ክሽገርን ከለኹ እንታይ ነይርዎ ኣቦይ ኣብ ጎነይ ተዝኸውን ኢለ እየ ዝሓስብ። ናይ ኡተር መንፈስ ግን እንቋዕ ኣብ ጎንኻ ይኮንኩ፣ ምኽንያቱ ንስኻ ሕጂ ትውስኖ ዘለኻ ውሳኔታትን ተውፅኦ ዘለኻ ሕግን ምሳይ ጠቕላላ ኣይሰማማዕን እዩ። ካብቲ ኣነ ዝኽተሎ ዝነበርኩ ሕጊ ወፃኢ ብዙሕ ኢኻ ፈፂንካ ናይ ካሚሎት ደም ዘይብሎም ወተሃደራት ጌርካ ነታ ሰራሕተኛ ዝነበረት ተመርዒኻ መታን ምስ ካልእ ግዝኣት ዘለካ ርክብ ከተደላድል ጓል ንጉስ ልዕልቲ ብክንዲ ትምርዖ ሓንቲ ዘይትረብሕ ሰራሕተኛ ተመርዒኻ። እዚ ድማ ኣንጻር ናተይ ሓሳብ ናይ ንጉስ ተግባር ዘይኮነ ህዝቢ እውን ከም ዝንዕቐካ ዝገብር ጉዳይ ኢሉ ኣንጻር ኣርተር ይለዓል መንፈስ ናይ ኡተር። ኣርተር ግን ክሳብ ሎሚ ኣብ ካሚሎት ካብ ዝነበሩ ወተሃደራት ኣዝዮም ዝሓየሉን ህይወቶም ዋላ ተኾነ ንካሚሎት ንኽኸፍሉ ዘይሰግኡ ኣዝዮም ብርቱዓት ወተሃደራት የሾይመ። ናይ ግዌን ጉዳይ ድማ ንስኻ ካብ ተሓስቦን ላዕሊ ካብ ልበይ ኣዝየ ስለ ዘፍቅረ እየ ተመርዐያ ይብሎ። እንተኾነ ግን ኡተር እንዳሓረቐ ናትካ ሓላፍነት እኮ ፍቕሪ ወይ ካልእ ነገራት ኣይኮነን፣ ግዝኣትካ ብትብዓት ምሕላው እዩ። ብናተይ ዓይኒ ድማ ግዝኣትካ ብግቡእ ሓሊኻ ኢለ ኣይሓስብን እየ ኣይተዓወትካን። ኣነ እውን ክሳብ ሎሚ ዝሃነጽኮ ኩሉ ክብሪ ናይ ካሚሎት ኣርተር ንስኻ ንጉስ ምስ ኮንካ ኣፍሪስካዮ ኢኻ ይብሎ። ኣርተር ድማ ኣነ ንጉስ ምስ ኮንኩ እኮ ዋላ ዘጋጠመኒ ሽግር ብዙሕ ይሃሉ፣ ኣብዚ ሕጂ ግዜ ግን ሰላም ፈጢረ እየ ዝነብር ይብሎ። ኡተር ግን ሰላም ነዊሕ ኣይጸንሕን እዩ፣ ሎምሎ ጽባሕ የለን። እዚ ዝሃነጽካዮ ግዝኣት እውን ክፈርሰካ ከም ዝኽእል ኣይትጠራጠር ይብሎ። ኣብዚ ግዜ እዚ ኡተር ካብ ኣርተር እንዳረሓቐ ክኸይድ ስለ ዝጀመረ ንዓባ ሞጥናሕ ኣቦያ ኣይትኺድ ጥዑይ ጌረ ክዛረበካ ይብሎ። ኡተር ግን ዝበልኩኻ ጥዑይ ጌርካ ሕሰበሉ፣ ኣብዚ ከምዚ ትብሎ ዘለኻ ነዊሕ ተጸኒሕካ ግን ምስ ምውታን መንፈስ ከይትተርፍ መውፅእ ድማ ከይትስእን ቀልጢፍካ እንተወፅኻ ሕሸካ ብሎ። ኣርተር ድማ ዘረብኡ ሰሚዑ ክወፅእ ከሎ ኣብቲ ጫፍ ምስ በጽሐ ኡተር ይፈትወካ ኢሉ ይዛረቦሞ። ኣርተር ድማ ግልጽ ኢሉ ነብኡ ርእይዎ። ካብቲ ዝነበሮ ጻዕዳ ብርሃን ዝመልኦ ቦታ ኣርተር ወፂኡ ናብ መርሊን ይኸይድ። መርሊን ኣርተር ክወፅእ ከሎ ምስ ረኣዮ ሓዚኑ ምህላው የስተውዕል። ኣብ መገዲ መሲዎም እውን ኣዕሪፎም ኮፍ ምስ በሉ ኣርተር ኣቦኡ ዝበሎ ነገራት እንዳዘከረ ኣነ ብዙሕ ጌጋ ፈጺመ ንግዌን ክምርዓው ኣይነበረንን፣ ናይ ካሚሎት ወለዶ ዘይብሎም ሰባት ድማ ወተሃደር ክገብር ኣይነበረንን። በዚ ምኽንያት ምናልባት እዚ ህዝቢ እዚ ዘይከኽብረኒ ይኽእል እዩ እንዳበለ እቲ ኡተር ዝበሎ ሓሳባት እንዳሰላሰለ ንመርሊን ክነግሮ ይጅምር። መርሊን ግን በንጻሩ ንስኻ ካብቲ ተሓስቦን ላዕሊ ኣዝኻ ንፉዕ ንጉስ ኢኻ፣ ህዝቢ ድማ ወላ ሓደ ሕቶ የብሉን ኣዝዩ ዝፈትወካ እንዳበለ ካብቲ ናይ ኡተር ሓሳብ ከናግፎ ይፍትን። ንጽባሓይቱ ንግሆ ካሚሎት ምስ በጽሑ ክልቲኦም ናይ ወተሃደራትን ናይ ኣርተርን ኣኼባ ስለ ዝነበረ ኣብ ዙርያቲ ማዕርነት ዘርኢ ከቢብ ጣውላ ኮፍ ኢሎም እንዳተዘራረቡ ከለዉ ማዕጾ ሃንደበት ክፈት። በዚ ነገር እዚ መን ከፊቱ ወይሎም ኩሎም ስንብዱ። ነዊሕ ግን ኣይጸንሐን። ካልኣይ ግዜ እውን እቲ ተንጠልጢሉ ዝነበረ መብራህቲ ናብ ማእኸልቲ ጣውላ ከቢብ ወዲቑ ነቲ ጠረጴዛ ይሰባብሮ። ድሕሪ እዚ ኩላቶም ተበታቲኖም
መርሊን ድማ ዝፍጠር ዘሎ ነገራት እንዳረአየ እንታይ ምዃኑ ተደናጊሩ ክሓስብ ይጅምር። ፐርሲቫል እውን ካብኦም ተፈላልዩ ናፍቲ ኣቑሑት ናይ መዋግእ ዘቐመጡሉ ቦታ ይኸይድ እሞ ሰብ ከም ዘሎ ድምፂ ክሰምዕ ይጅምር። እንተኾነ ግን ግልጽ ኢሉ ተረአየ ወላ ሓደ ዝርአ ሰብ የለን። ድሕሪኡ እውን ነታ ኣብ ጥቕኡ ዝነበረት ዋልታ መሬት ትወድቕ። በዚ ነገር እዚ መሊሱ ተደናጊሩ ፐርሲቫል ይስንብድ። ቀፂሉ እውን ሃንደበት ከይረኣዮ በዚ መፂኡ ዘይበሎ ፋስ ተሸንጊጉ መፂኡ ኣብ መንኮቡ ይወግኦ። ንፐርሲቫል ጋየስ ተቐላጢፉ ይሕክሞ። ንሱ እውን ኣዝዩ እንዳተገረመ ከመይ ገይሩ እዩ መፂኡ ወጊእኒ ኣይተረድአንን፣ ግን ከዓ ሰብ ኣብ ከባቢ ዝነበረ ኮይኑ ይስምዓኒ ነይሩ ኢልዎም ተሓኪሙ ይኸይድ። ነዚ ነገር እዚ ሰሚዑ እንዳረኣየ ኣዝዩ ሻቐል ዘሎ መርሊን እቲ ነገር መሊሱ ከተሓሳስቦን ከጨንቆን ይጅምር። ጋየስ እውን ንመርሊን ምስ ኣስተውዓለሉ እንታይ ኣሎ ዲ ሓድሽ ነገር ኣነ ዘይፈለጥኮ ኢሉ ሓቶ። መርሊን እውን ካብ ጋየስ ዝሓብኦ ነገር ስለ ዘይነበረ ምስ ኣርተር ናብቲ ዓብዪ ናይ ሚኒቴን ኣእማን ዘለዎ ቦታ ኸይድና ነርና። ኣብቲ ቦታ ድማ ኣርተር በታ ናይ በቐዳማይ ጥሩምባ ገይሩ ናይ ኣቡኡ መንፈስ ፀዊዕዎ ነይሩ ብሎ። ጋየስ ድማ ኣጠንቂቕዎም ስለ ዝነበረ ኣዝዩ እንዳሰንበደ ነጊረኩም ነይረኮ ኣዝዩ ብርቱዕ ሓይሊ ዘለዎ ዓይነት ጥሩምባ ኢኮዚ፣ ብፍላይ ከምቲ ዝዝረብ ተኾይኑ እቲ ጥሩምባ ነፊሑ ነቲ መንፈስ ዝፀውዖ ሰብ ድሕሪ ምስቲ ሰብ ተራኺቡ ምዝርራቡ ክወፅእ ከሎ ንድሕሪት ግልጽ ኢሉ ተጠሚቱ እቲ መንፈስ ዝጸንሐ ሰብ ካብቲ ናይ ምዉታን መንፈስ ዓለም ናብ ዝህሉ ዓለም ክመጽእ ተኽእሎታት ኣለዎ ብሎ። ከምቲ ኣቐዲምና ዝረኣናዮ ድማ ኣርተር ክወፅእ ከሎ ኣቦኡ ይፈትወኪ ኢልዎ ንድሕሪት ግልጽ ኢሉ ነይሩ እዩ። መርሊን ግን ነዚ ድሕሪ ምስምዑ ተቐላጢፉ ናብ ኣርተር ኸይድ እሞ ክትወፅእ ከለኻ ንድሕሪት ግልጽ ኢልካ ጠሚትካ ነርካ ዲኻ ኢሉ ሓቶ። ኣርተር ድማ ምናልባት እወ ከምኡ ገይረ ነይረ መስለኒ ኢሉ ይምልሰሉ። መርሊን ድማ በቃ ኣብዚ ሰሙን እዚ ዝፍጠር ዘሎ ኩሉ ነገራት ተሓታቲ ናይ ኣቦኻ መንፈስ እዩ፣ ንስኻ ንድሕሪት ግልጽ ኢልካ ምስ ጠመትካ ንሱ ድማ ናብ ዝህሉ ዓለም ክመጽእ መገዲ ኸፊትካሉ ብሎ። ኣርተር ግን በቲ ነገር ይጠራጠር። መርሊን ድማ ኣስተውዕል እንዶ ኣቦኻ ድሕሪ ምማቱ ከቢብ ጣውላ ቀይርካ ንዕኡ ካብ ላዕሊ መብራህቲ ወዲቑ ሰይርዎ። ቀፂሉ እውን ፐርሲቫል ናይ ካሚሎት ዘርኢ የብሉን፣ ስለዚ ኣቦኻ ንዑ ጥቅዒዎ። ቀጻሊ ስራሕ ናይ ኦተር እንታይ ክኸውን ከም ዝኽእል ክንግምት ኣይንኽእልን ኢና ብሎ መርሊን። እንተኾነ ግን ኣርተር እዚ ኹሉ ነገር ፈሊጡ ዋላ እኳ ተነበረ ኣቦኡ ኮይኑዎ ግን ግደፈኒ መርሊን ኣቦይ ከምዚ ይገብርኒ ይብሎ። መርሊን ድማ ኣርተር ስምዒታዊ ክኸውን ስለ ዝረኣዮ በይኑ ገዲፎ ይወፅእ። ናይ መርሊን ዘረባ ግን ሓቂ ነይሩ። ብዙሕ ከይዶም ገየ ጎዌን በቲ ኮሪድዮ እንዳሓለፈት ኮላ ደድሕሪያ ሰብ ዝከታተላ ዘሎ ኮይኑ ተሰሚዕዋ ንድሕሪት ግልጽ ትብል። እንተኾነ ግን ዝኾነ ሰብ ኣይረኣየትን። መሊሱ ኣብ ጥቓ ዝነበረ ፍኒስትራ ክኽፈትን ክዕጾን ስለ ዝጀመረ ዓጽያ ክትሕዞ ትፍትን፣ መሊሱ ግን ተኸፊቱ ኣብያ። ድሕሪኡ እውን ማዕጾ ኣብ ጥቓ ዝነበረ ተኸፊቱ ሃንደበት እቲ መንፈስ ብእግራ እንዳጎተተ መሬት ክወስዳ ይጅምር። ኣብዚ ግዜ እዚ ኣዝያ ሰንቢዳ ጎዌን ተእዊ። እንተኾነ ግን ክሳብ ሕጂ ዝረድኣ ክትረክብ ኣይከኣለትን። ካብኡ ከተምልጥ ኢላ ናብ መንደቕ ተጸጊዓ ናብ ውሽጢ ናብ ካልእ ገዛ እውን ተኣተወት። ናብኡ እውን ተኸቲልዋ ኣትዩ ኣቑሑት ሰንዲዩ እንዳሃረመ ዝገደደ ድማ ኩናት ሰዲዱ ይስሕታ። ጎዌን ኣዝያ ክትጭነቕ ትጅምር፣ ግን ክሳብ ሕጂ እውን ዝረድኣ ኣይረኸበትን። መሊሱ እቲ መንፈስ በቲ ብጥቕዑ ዝነበረ ኣቑሑት እንዳሃረመ ርእሳ ሃሪሙ መሬት ከም ትወድቕን ሃለዋታ ከም ተጥፍእ ንገብራ። ኣብዚ ግዜ እዚ ነቲ ኣብቲ ገዛ ዝነበረ ሓዊ ተጠቂሙ ኣብኡ ተቓፂላ መታን ክትመውት ጎዌን ገዲፍዋ ይኸይድ ሃለዋታ ጥፊኣ ኮላ። ዝኸፍአ ሽግር ቅድመ መምጽኡ ግን ነቲ ትኪ ዝረኣየ መርሊን ተቐላጢፉ ናብቲ ቦታ ይመጽእ እሞ ንውሽጢ ኣትዩ ንጎዌን ኣድሒንዋ ቀልጢፉ ናብ ጋየስ ሕክምና መታን ክትረክብ ይወስዳ። እንዳተሓከመት ኮላ ኣርተር ይመጽእ እሞ ሕጂ እውን መርሊን ናይ ኣቦኻ መንፈስ እዩ እንተበሎ። ኣርተር ግን እንታ ኾይኑ እሞ ኣቦይ ኣነ ዝፈትዎ ነገራት ርእዩ ከሕድገኒ ክፍትን ንዓይ ከም ዝሓለለየ ዝፈልጥ እንዳበለ ምኽንያት እንዳብዝሐ ናይ ኣቦኡ ጉድለት ምእማን ኣብዮም። ኣይ ኣርተር ግን ንጋየስ ምስ ሓተቶ ብዛዕባ እታ ጥሩምባ ዝፍጠር ነገራትን ብዛዕባ እቲ መንፈስን ሓቂ ተዛሪቡ እዚ ነገር እዚ ክፍታሕ ተኾይኑ ድማ እቲ መጀመርያ ጥሩምባ ነፊሑ ናብዚ ዓለም ከም ዝመጽእ ዝገበሮ ነቲ መንፈስ ሕጂ እውን ጥሩምባ ነፊሑ ከም ዝምለስ ክገብሮ ኣለዎ። ስለዚ እቲ ሓላፍነት ናትካ እዩ ኣርተር ኢሉ ንኣርተር ይረድኦ። ጋየስ ቀፂሉ ነዚ መንፈስ መታን ክትርእዩ ኣቃሚመ መድሃኒት ክሰርሐልኩም የብሎም እሞ ክሳብ ጋየስ ዝሰርሐሎም ናብ እንዳ ኣርተር ገዛ ኸይዶም መርሊንን ኣርተርን ክዕልሉ ይጅምሩ። ኣብ መንጎ ግን ድምፂ ይሰምዑ።
ናፍቲ ማዕጾ ጽግዕ ኢሎም ምስ ከፈትዎ አንጭዋ ኮይና ትጸንሕ። ሰንቢዶም ስለ ጸንሑ አንጭዋ ምዃና ሪኦም ንድሕሪት ምስ ተገልበጡ ጋየስ ብቕድሚኦም ጸኒሑ እንደገና መንፈስ መሲሎ ምስንብዱ። እንተኾነ ግን ጋየስ ነቲ መድሃኒት ዝበሎም ነገር አቃሚምዎ መጺኡ ንኽልቲኦም የስትዮም። እቲ መድሃኒት እንዳመረሮም ናይ ኦተር መንፈስ መታን ክርእዩ ይሰትይዎ። ድሕሪ እውን ኣብቲ ቤተ መንግስቲ እንዳዘወሩ ነቲ መንፈስ እንዳደለይዎ ከለዉ መርሊን አርተር ፈሪሑ ከም ዘሎ ተረዲእዎ ጽላሎት እንዳርአየ ኣብ ዝንህለ እንዳበለ ከሰንብዶ ከሎ ንርኢ። አርተር እውን መርሊን እንዳሰንበደ ስለ ዘሸጎሮ ርእሱ ብጽፊዕት እንዳሃረመ ሱቂልካ ስራሕ ብሎ። ሕጂ እውን ሃንደበት ብቕድሚኦም ማዕጾ ከፊቱ ሰር ሊዮን ይመጽእ። ክልቲኦም ቀስ ኢሎም ክመጹ ስለ ጸንሑ ኣካይዶኦም ርኢ ተገሪሙ እንታይ ደኣ ትገብሩ ኣለኹም ኢሉ ሓቶም። መርሊን ድማ ንአርተር እንደ ግጥሚ ዘላምዶ ዘለኹ እንዳበለ ዘይከውን ምኽንያት የቐርብ። ድሕሪ እዚ ግን ነገራት እንዳኸረሩ ክኸዱ ይጅምሩ። ክልቲኦም ምስ ተፈላለዩ ንመርሊን መገዲ ክዓጻጽዎ ይጅምር ናይ ኦተር መንፈስ። ቀጺሉ ናብ አርተር ከይዱ ነታ ሒዝዋ ዝነበረ ሓዊ እንዳጥፍአ ዘፍርሕ ምንቅስቓሳትን ድምፅን እንዳገበረ ንአርተር ክሽርሽሮ ድሕሪ ምጽናሕ ኣብ መወዳእታ ኣብቲ ናይ ቀደም ናይ ዙፋኑ ኮፍ መበሊ ተቐሚጡ ይጸንሖ። ኦተር ቀጺሉ ዕድመይ ሙሉእ ዝሃነጽኮ ግዝኣት ሕጂ ከምዚ ጌርካ ከተብርሶ ከለኻ ሱቂለ ይርእካኒ ንግወይን ድማ ክቐትላ ዝሓሰብኩ ንናትካ ጥቕሚ ክብል ኢሉ ይዛረቦ። አርተር ግን ግወይን ከምቲ ተሓስበ ዓይነት ጓል ኣይኮነትን ኣዝያ በላሕን ትዕግስተኛን ሰብ ያብሎ። ኦተር ግን ንጉስ ኮይንካ ሓንቲ ንግስነት ዘይትፈልጥ ጓል ካብ ትምርዖ በይንኻ ነዚ ህዝቢ ተትመርሖ መሓሸካ ብሎ። አርተር ድማ በይነይ ነዚ ህዝቢ ካብ ዝመርሖ ንግስነት ተተረፈኒ ሓይሽ ብሎ። ኦተር ግን ትቕብል ኣቢሉ ኣነ ግን ከምዚ ንኽትከውን ኣይኮንኩን ካብ ብንእሽተኻ ከም ንጉስ ኣምሲለ ዘዕበኹኻ ናተይ ዝነበረ ክብሪ ኣውሪድካን ኣባላሽኻዮን ኢኻ። አርተር ግን ናትካ መራርሓ እውን ንፈልጦ እየ እንተኾነ ግን ርእዮ ኣነ ክጥቀመሉ ይደለኹን ምክንያቱ ብዙሓት ጸላእቲ እዮም ነይሮምኻ ንጸላእትኻ እውን ከም ዘኽብሩኻ ዘይኮነ ከም ዝፈርሖኻ ኢኻ ትገብር ነይርካ ናትካ መራርሓ ኣይጸልኦነ የድንቆየ እንተኾነ ግን ሕጂ ናተይ ግዜ እዩ ንካሚሎት ድማ ብናተይ ርእሲ ክመርሓ ዝደሊ ይብሎ። ኦተር ድማ መሊሱ እንዳሓረቐ ኣብ መንጎ ክልቲኦም ድማ ክርክር እንዳገደደ ኸይዱ ኦተር ናይ ካሚሎት ክብሪ እንዳጎደለን እንዳበረሰትን ኮላ ሱቂለ ይርእኒ ይብሎ ንአርተር። አርተር ድማ እሞ ከምኡ ኢልካ ተሓስብቲ ኮይንካ ንዓይ ቀቲልካ ብናትካ መራርሓ ውሰዳ ካሚሎት ብሎ። ቅድሚ ኩሉ ንካሚሎት ዘቐድም ኢሉ ንወዱ ሃሪሙ መሬት ኣውዲቑ ክቐትሎ ይዳሎ። መርሊን ግን መጺኡ ትገብሮ ዘለኻ ቋረጽ ናፍቲ ዝመጸኻሉ ዓለም ተመለስ ብሎ። ኦተር ድማ ተገልቢጡ ብንዕቀት ንመርሊን እንዳረአየ ንስኻ ተራ ሰራሕተኛ ንዓይ ክትእዝዘኒ ተፍትና ኣለኻ እዚ እኮ ናተይ ግዝኣት እዩ እንታይ ትፈልጦ ኣለካ ብሎ። መርሊን ድማ ኣነ ከምቲ ንስኻ ትብለን ዘለኻ ተራ ሰብ ኣይኮንኩን ኢሉ ነቲ ኦተር ወርዊሩ ንመርሊን ክሃርመሉ ዝሓሰበ ቑሑት መርሊን በቐሊሉ ብማጅግ ንመሬት እንዳውደቐ ካብ ቀደም ክውለድ ከለኹ ማጅግ ነይሩኒ ኢሉ ይነግሮ ንኦተር። ኦተር ድማ ንስኻ እውን እምበኣር ጠንቋላ ኢኻ ኣብ ናተይ ግዝኣት ኣስማት ዘለዎ ሰብ ንኽቕመጥ ኣይፈቅድን ኢሉ ንመርሊን ክቐትሎ ይቐርብ እሞ መርሊን ድማ ንስኻ ካብ ዝነበርካዮ መራርሓ ኣዝዩ ብዝሓሸን ብዝበለጸን አርተር ይመርሓና ኣሎ ኣብ ቅድሚኡ ንስኻ ዋጋ የብልካን ብምባል ኣስማቱ ተጠቂሙ ብሓይሊ ደፊኡ ንደገ የውፅኦ። መርሊን ቀጺሉ ናብቲ ኮሪዶ ወፂኡ ንኦተር ክደልዮ ይጅምር። እንተኾነ ግን ክርእዮ ይከኣልን። ሃንደበት ግን ብድሕሪኡ ከይረኣዮ መርሊን ኦተር ይኽተሎ ከም ዘሎ ነስተውዕል። በይን ኦተር ከም ዘሎ ዘይፈለጠ መርሊን ድማ ሃንደበት ክልተ ኩናት ተወርዊሩ ይመጾ። ኣብዚ ግዜ እዚ ቀልጢፉ ንኽልቲኤን ኣስሒቱ ግን ናብቲ መንደቕ የጸጉዖ። ኦተር ቀጺሉ ንመርሊን ክቐትል ጠኒኑ እንዳመጸ ከሎ አርተር መጺኡ ዝሃብኩኻ ዕድል ኣባኺንካዮ ኢኻ ሕጂ ናተይ ተራእየ ኢሉ ጥሩምባ ክነፍሕ ይዳሎ አርተር። እንተኾነ ግን ኦተር ጽናሕ ብዛዕባ መርሊን ዘይትፈልጦ ነገር ኣሎ ኢሉ ማጅግ ከም ዘለዎ ክነግሮ እንዳተዳለዎ ከሎ አርተር ግን ነታ ጥሩምባ ስለ ዝነፍሓ ናፍቲ ዝመጸሉ ዓለም ይምለስ ኦተር። ቅድሚ ምኻዱ እውን ከምኡ ትግበር አርተር ኣነ ዝኹሉ ዝገብር ዘለኹ ንጥቕምኻን ንጥቕሚ ካሚሎት ክብል ኢሉ ተዛሪብዎ ነይሩ ዋላ እኳ ተነበረ። አርተር ግን ንዑ ከይተረፈ ክቐትሎ ስለ ዝፈተነ ንመንፈስ ናይ ኣቡኡ ጨኪኑሉ እዩ። መርሊን እውን ምስጢሩ ብዘይምቅልዑ እፎይ ይብል። ሽዑ መወዳእታ ንጽባሐይቱ ንግሆ ኩሉ ነገር ተረጋጊኡ አርተር ትናይ ኩሉ ግዜ ዕጥቁ ንኽገብር መርሊን ይኸድኖ።
أمونغون أرتر أنا أما عرنتي زعمن إلو سلستزاربه مرلين دما أمو أنتاي لأخون كان عي كل جيزة تهرمني معرخة مخاني زي تأمن اللبلو أرتر دما مرلين أنا نعاخدو هرمكي ساكت نعركنت ناي فتوة اندالو زتنكفة كابلو مرلين دما لكا نقوس أرتر عركيخا أنا ونك معرخ متان كهرمكاي خيلي لكايلو مرلين أرتر كسابلو مخاب زهرمو زترره نايت أو تامسيلو عوغيرو باتي حزوه زنبرا قوانتي مرلين أرتر رأسو طوعي بلو أرتر ون مرلين حايلو سلزهرمو أحيمو خلو وحيد واسق بلمو انتاي خادا عوغير كهارين كان نيلو تقلبيتو جن كابزن لعلي كمي جير كاقم زهرم أنا خاريك اي مرلين نيلو أرتر نمرلين كهارمون دا تدالو قوانتو خداني جمر مرلين تفاخا نزد حرمر اينا مرلين مبل 55 كفال عبز تود نا 56 قدم محلافنا لايك زي قبركم لايك مقبار يترسعو كوم دمازا چانل حداش مخانا يترسعو سابسكرايب اندا قبركم نتا دول تنكف اندا بالكم تعزبو عبزا خفالون كنكتل كلنا جزءاتنا يبقى لالتميتين تغاتيلون وتهدراتو دما مويتم نرئهم عبتوشت الداراش مسرعناون مورغانا مس نوغوس أودين بمخان نلالتميتين نابوان ماريخو منكم زلو نرئي لالتميتين نابا أرودارن دما نأودين مورغانان انتاي سلازا عبسنا قمز تقبر اللهم بلوم مورغانا دفار دما نساخاتكم مسناي كاميلوت نكسنت تبق حبرتي زلكم سلازي إذن غرزي تسألاتي مخانكم يزارئي كالق مخنيات دما يتتقبيو بز مخنياتي نعاكم كتقعكم كإلا تبلوم لالتميتين زي ذكركم ما سبات تهلقم اتا عزيات بغتي نأرتر ونفتياتو زنبرت نسوون قوين سلازي نبرت كمرعاو حاسيبو زنبرا قوالع نساتهم مسكادو دما مورغانا نأودين عبز قتل دما كاميلوت كاتك عامتان ناتكا وتحدرات كتبني إخاتو بلو نوغوس أودين دما أنا قبل ملاشو انتاي كركب مالتي بلا مورغانا وانتقبلا بلا ناي ودخا قتالي أرتر ناب إيد كامت إخركب كأتو بلو أودين دما خم تقدم حج زرعنايو نا أرتر كقتلو قندي جزيز فتانا نوغوس سلازقونا بناي مورغانا حساب كسامع جزي وسادلون نمشت مورغانا نلي التميتيان أقدي رحيزاتا نكاميلوت تقيد كاميلوت مسبت حاون تداخي ما سلازنا برات ميتيان سر ليون تقبلو نوشت إتوا عبزيكي زيزي اتا خمس رحتانيا مسيلا أرجيت كويرا متأزلا مورغانا مخانات عيرنا نردا ناي لالتميتيان ممتعون أرتر فليتو بزمشات مدري ناب جزءاتنا أهوي خزمت عقوداي انتاي كخوني خليلو زي تفتح قد اللي خونو باتخوين باتقن قدم حجي صبق ركب سلازنا ورا مسميتيان نتبحيت نقوهو صبق جرام سعرفت كزارا ربا حاسيبو سوقبل ميتيان افتس توهبا خفلي قايس متيق حكما دحر مصنح سرح ودي يملس عبزيكي زيزي مورغانا بمفتح عزيانة معصو نتا مفتحو ناب إيدا حيزا ناب تزنبرتو ناب منقسي مسلات ملس اتناقرقن يدخما سلازنبرة نزز رأيت ميتيان ازناقر يدخما كله انت ترفك محاشة بلا مورغانا قن نعاخز ملكت قدايا يكونن سوق إلكن السخي تصبح انتا إلك خمت مخنين بعال أرتر تراي حسابت بلا ميتيان ون أمارات سلازي نبرا نتصبحيت وقحتا أب قدم بعال أرتر قريبا أب جزءاتهم بسلام دانا برخلو هاندبت ناي أودين سراويت أب لعليهم مدقعت خمز قفتو باتي زتخفت مدقعت مغنيات دما كل سب تبتاتينو ناتهم سدرعون كم لطفتينهم أبو أسل استحاسيقن كلتينا متان كاين التحز أفتيناتنا ناي جزءات مقتو كيلا أبو حبيئيو أنا ناباخم هادي ما متئتبلو قاتيلاون أرتر دقي معبوي كم تتفلطو حج عابيئو يترفدو نعي ننبسو خمان ككراخلي خوبدويو سلازي ناي مودعتا تسفاي نسخ إخا أرتر كتحجزني تسفا جيري إنا بخامت إيه اندا بلد تمحط أنمو أرتر دمات أنيلو شجرا خلو دحر مسمعو نخ حجزاي سمامع ناي كلتي زربا كم فتاويت مسيلة تسمع زلا مورغانا دما أرتر كخيد مخانو مسفلتت كتحجز كلا نري أرتر وندحر تعقيبا لو متصبح كيبلا نميتيان عبقى متان كندحنو نفتقز أتكن كيدينا تباهيلهم مستم وتهدرات خزارة ربي جمر انتو خانا جنجايز نزنا قرب مستوعل نات أمتا منالبات نعخا استدالو متصاود أخي كون بلو مالت أودين نسوخن كم تماتو فليتو سراوي تحيزو تتأبيكم مسبلو أرترقن بولا حدا يخون ما قد خفلت أيك إلني نسوخي فلت أخلو قلتفنا انت بس إحنا دما أبو أنميتيان رودر قلتف
ኣሊፉና ድሕናዮ ክንወፅእ ኢና ንስራሕና መታን ክጥዕመና እውን ብዙሓት ኣይንኸውንና ንእሽተይ ውሕድ ኢልና ኢና ክንከይድ ብሎም ኩሉ ነገራት ኣብ ማእኸል ካሚሎት ኮይና መደብ ተውፅእ ዘላ ሞርጋና ድማ ነቲ ዝበፅሐቶ ጉዳይ ናብ ኦዲን መታን ክትልእኾ ንሓደ እኳ ክፀዊዓ ብማጂክ ተጠቂማ ናብኡ መልእኽቲ ትሰድድ ሚትያን ድማ ሞርጋና ይትርእንን ዘላ ኢላ ሓሲባ ነታ ዕድል ክትጥቀም ደስ ከይበላ ንበዓል ኣርተር ኣብ ሽግር ተእትዎም ስለ ዝነበረት ክትሃድም ትፍትን እንተኾነ ግን ማጂክ ጌራ ሞርጋና መሬት ኣውዲቓ ትሕዛ ኣጋጣሚ ኮይኑ መርሊን ይኩሕኩሕ ክልቲአን ምስ ከፈትኦ ንሚትያን ይሪኣ እሞ ንእሽተይ ፈሪሓ ከም ዘላ የስተውዕል እንተኾነ ግን ጋየስ ዝለኣኸኒ ንብረቴ ከብፅሕ መፂ ኢሉ ንሞርጋና ሂብዋ ይምለስ ገዛ ምስ ተመልሰ ግን ቅድሚ ሕጂ ሚትያን ጠባያ ስለ ዝፈልጦን ከምዚ ኢላ ፈሪሓን ተጨኒቓን ርእዋ ስለ ዘይፈልጥ ንጋየስ የካፍሎ ጋየስ ግን ነቲ ነገር ብኻልእ ኣይተረድኦን ምናልባት ኣቦኣ ተኣሲሩ ስለ ዘሎ ግዝኣቶም እውን ብኻልኦት ተጠቂዑ ስለ ዘሎ ንሱታታ ጨኒቕዋ እዩ ዝኸውን ንብሎ መርሊን ግን ኣነስ እንድዒ ምናልባት ምስታ ሰራሕተኛ ገለ ዘየሰማምዕን ጉዳይ ዝተፈጥረ ኮይኑ ተሰሚዕኒ ኢሉ ጠርጣርኡ ይዛረብ ቀፂልና እውን ናብ ኣርተር ንምለስ እሞ ጉዌን ቀስ ኢላ ናብኡ ገዛ እንዳቐረበት ናይ ብሓቂ ንሚትያን ክትሕግዛ ክትብል ኢልካ ዲኻ ትኸይድ ዘለኻ ዋላስ ቅድሚ ሕጂ ኦዲን ነቦኻ ብሰብ ሊኢኹ ስለ ዘቕተሎ ሕነኻ ክትፈዲ ኢኻ ደሊኻ ትብሎ ኣርተር ግን ኣይፋሉን ኣነ ዝደለኹ ኣቦኣ ንሚትያንን ነፃ ከውፅኦም እምበር ካልእ ሕነ ናይ ምፍዳይ ዕላማ የብለይ ንብላ ኣብዚ ግዜ እዚ ኣብ ተመሳሳሊ ሰዓት እቲ ሞርጋና ማጂክ ተጠቂማ ቡካኽ ዝለኣኸቶ መልእኽቲ ናብ ኢድ ንጉስ ኦዲን ይበፅሕ እሞ ኦዲን ድማ ነቲ መልእኽቲ እንቢቡ ኣዝዩ እንዳተሓጎሰ ኣብ ቀረባ ግዜ ነዚ ቀታሊ ወደይ ዝኾነ ኣርተር ኣብ ኢደይ ኣቴ ክቐትልየ ይብል ምስኡ ኮይኑ ነዚ ዝሰምዕ ዘሎ ኣቦኣ ንማትያን ንጉስ ሮደር ድማ ክብሪ ዘለዎ ንፉዕ ንጉስ ናብ ሞቱ ከም ዘምርሕ ጌርካ ክትቀትሎም በኣር ትዳሎ ኣለኻ እስኻ ናይ ንጉስ ባህሪ የብልካን ኩሉ ባህርያትካ ልክዕ ከም ናይ ሰራቕን ናይ በደለኛን ይብሎ ኦዲን ግን ንንጉስ ብፅፍዒት እንዳሃረሞ ኣነ በደለኛ ይኮንኩን ኣርተር ወደይ ቀቲልዎ ንሱ እዩ ገበነኛን በደለኛን ንብሎ ናብ ካሚሎት ምስ ተመለስና እውን እታ ክሳብ ሕጂ ዘይቀሰነት ዘላ ሚትያን ሞርጋና ተዳኺማ ኣብ ጣውላ ደቂሳ ከም ዘላ ትርኢ እሞ ሽዑ ቀሲላ ነታ መፍትሕ ካብ ኢዳ ሰሪቓ ማዕፆ ከፊታ ናብ በዓል ኣርተር ተሃድም ሞርጋና እውን ኣጋጣሚ ተበራቢራ ሚትያን ከም ዝሃደመታ ኣስተውዒላ ክደልያ እንዳጎየት ትኸይድ ኣጋጣሚ ሚትያን ዕድል ኣይገበረትን ገና ናብ እንዳ ኣርተር ከይበፅሐት ኮላ ሞርጋና ርኪባታ በታ ኣብ ኢዳ ኣሲራትላ ዝነበረት ብራችሌት ጌራ ብማጂክ እንዳቃፀለት ካልኣይ ግዜ ካብ ኢደይ ከተምልጥ እሞ ሕሰቢ ነቦኺ እየ ዝቐትሎ ኢላ ኣፈራሪሓ ክትወስዳ ትፍትን ኣብዚ ግዜ እዚ ኣጋጣሚ ኮይኑ ጉዌን ትመፅእ ደሓንዲኽን እንታይ ዝተፈጥረ ነገር ኣሎ ዲላ ተሓተን እታ ናብ ኣረጊት ተቐይራ ዘላ ሞርጋና ድማ ወላ ሓደ ሓድሽ ነገር የለን ንእሽተይ ልዕልቲ ሚትያን ሓሚማ ኮይና እያ ረቢሽና ክዶ ይቕሬታ ኢላታ ንልዕልቲ ሚትያን ሒዛታ ትኸይድ ጉዌን እውን ስለ ዘይጠርጠረተን ናብ ክፍላ ትምለስ ነፅባሓይቲ ንጉሆ ጉዕዞ ንኽጅምሩ እንዳተዳለዉ መርሊን ግን ኩሉ ነገራት ደስ ስለ ዘይበሎ ንኣርተር ቁርብ ተፀናሕና እንታይ ይመስለካ ኢሉ ከታርፎ ይፍትን እንተኾነ ግን ኣርተር ሓንሳብ ተበጊስና ኢና ከድና ግዜ ከይወሰድና ነቦኣ ኸነድሕኖ ኣለና ኢልዎ ሚትያን ሞርጋና መርሊን ጋየስ ከይተረፈ ሓደ ወተሃደራት እውን ምስኦም ተሓዊሶም ናብኡ ጉዕዞኦም ገብሩ ሽዑ መገዶም ልዕልቲ ሚትያን እንዳመረሕቶም ናብቲ ኣቦኣ ተኣሲሩሉ ዘሎ ቦታ ይኸዱ ነዊሕ ድሕሪ ምጉዓዝ እውን ኣብ መገዲ ከዕርፉ ይወርዱ እሞ መርሊን ንልዕልቲ ሚትያን ደጊፉ እንዳውረዳ ከሎ ኢዳ ከም ዝተቃፀለ የስተውዕል እንታይ ደኣ ኮንኪ ኢድኪ ኢሉ ምስ ሓተታ ድማ ናይ ኦዲን ወተሃደራት ምስ ሓዙን እዮም ከምኡ ገይሮምን ኢላ ሓስያ ትነግሮ ሞርጋና እውን ይሓታ ከም ዘሎ ሪኣ ናብኦም ቀሪባ ሕጂ ዘሕለፈቶ ጭንቀት ካልኣይ ግዜ ክትዝክር ስለ ዘይደሊ ደሓን ብዙሕ ሕቶይ ተብዝሐላ ግደፋ ትብሎ ንመርሊን ግን ንሩባ ማይ ክቐድሕ ምስ ወረደ ነጋየስ ኣብዚ ነገር እዚ ገለ ጉዳይ ኣሎ ምክንያቱ ብቐዳማይ ክትዛረብ ኮላ ልዕልቲ ሚትያን ካብ ናይ ኦዲን ወተሃደራት ሃዲሚያ ኢላ ሕጂ ዓንተ ወይ ምስ ሓተትኳ ግን ሒዞምኒ ኢደይ ተሃስየኒ ሪኣ ኢላትኒ ስለዚ ገለ ነገር ዘየስተውዓልናዮ ኣሎ ሕጂ እውን ተጠራጢሩ ነጋየስ ይዛረቦ ኣብቲ መገዲ ከለዉ ስለ ዝመሰየ እውን ኩላቶም ተኣኪቦም ከለዉ መርሊን ቀሲሉ ንኣርተር ቁኑዕ ነገር ይገብር ኣለኹ ኢልካ ዲኻ ትሓስብ ብብሎ ኣርተር ድማ ኣብ ቦታ ይተትኸውን ሰብ ንኽትረድኦ መፂ ብትሕትና ተዝሓተካ እንታይ ምገበርካ ብሎ መርሊን ድማ እንዳተጠራጠረ
እወዚ ዓይነቱ መልሲ ሂቦ ብዙሕ ከይዶም ጎዩ ግን እታ ናብ ኣረጊት ተቐይራ ዘላ ሞርጋና እቲ ማጂክ እንዳዳኸማ ስለ ዝመጽእ ዘሎ ወዲቓ በዓል መርሊን ከይዶም ደግፎም የተስእዋ። ጋይስ ድማ ሕክምና የድልየ ክሎ ክሕክመክ ዶ ብላ እሳ ግን ደሓና የድልየኒ ትብሎ። እንተኾነ ግን ኣርተር መጺኡ ግዴታ ክትሕከም ኣለዋ ኢሉ ከም ትምርመር ይገብር። ጋየስ ድማ ረስኒ ናይ ኣካላታን ዓይናን ድሕሪ ምርኣዩ ሙሉእ ጥዕና ኣለኪ ኢልዋ ኸይዱ ድሓር ግን ናብ መርሊን ቀሪቡ ኣብዛ ኤልዳና ዝተባህለት ዓባይ ሰበይቲ ዝረኣኽዎ ዙረደም ካብ ዕድመኣ ዘይተጽበዮ ኣብ ፍርቂ ዕድመናታ መንእሰይ ዘሎ ሰብ ዘርእዮ ምልክታት ናይ ጥዕና ኢሉ ንመርሊን ተጠራጢሩ ነግሮ። ግን ነጋየስ ዋላ ሕቶ ኾይንዎ ስለ ዝነበረ ከመይ ገይሩ ከም ዝተፈጥረ ግን ኣይተረድአኒ ንብሎ ንመርሊን። ነጽባሓይቱ ንግሆ ጉዕዞኦም ክቕጽሉ እንዳተዳለዉ ኸለዉ ሚትያን ክሕጸብ ኢላ ናብቲ ሩባ ትወርድ። ሞርጋና ድማ ዝኾነ ናይ ዓያሹ ሓሳብ ከይተሓስቢ ሳዕቤኑ ክኸብደኪ ኢላ ጠንቂቓታ ናብቲ ሩባ ትኸይድ ሚትያን። መሊሳውን ካብቲ ሩባ ተሓጻጺባ ትምለስ እሞ ብርሑቕ ሞርጋና እንዳተኸታተለታ ናብ መርሊን ቀሪባ በቲ መስተይ ማየ ጌርካ ካብ ሩባ ኣባ ማይ ኣምጸለይ ትብሎ። መርሊን ድማ ናተይ ኣሎ ካብ ናተይ ስተይ ይብላ። እንተኾነ ግን ሚትያን ብናተይ መስተይ ዝደሊላቶ ከይፈተወ ተገዲዱ ናብቲ ሩባ ይወርድ። ነዚ ኩሉ ንእሽተይ ካብኦም ርሕቕ ኢላ ትከታተሎ ዘላ ሞርጋና ድማ ተጠራጢራ ደድሕሪኡ ትኽተሎ። መርሊን ማይ ድሕሪ መቕድሑ ካብቲ ሩባ ክትስእ ምስ ተዳለወ ኣብ እምኒ ሞርጋና ዝብል ጽሑፍ ርኢዩ እንታይ ምዃኑ እቲ ነገርን እቲ ምስጢር ኩሉን ይርድኦ። እንተኾነ ግን ቀልጢፉ ተሲኡ ክኸይድ ምስ ተበገሰ ክትከታተሎ ጸንሐት ሞርጋና ማጂክ ጌራ ምስ ገረባ ጋጫ ተውድቆ። ድሕሪኡ ድማ ወዲቑ ከሎ ብማጂክ ጌራ ክሳዱ ሓኒቓ ተንፋስ ከም ዝሓፅሮ ጌራ ክትቀትሎ ትፍትን። ኣጋጣሚ ዕድል ገይሩ ግን ነዊሕ ዋላ እኳ ተሓነቐቶ ኣርተር መርሊን እንዳበለ ናብቲ ሩባ ገጹ ስለ ዝወረደ ሞርጋና ኣብ ዘሎ ሃለዋቱ ጥፊኡ ወዲቑ ኢላ ንኣርተር ትጽውዖ። ሽዑ ኣዝዮም ሰንቢዶም ንመርሊን ተሰኪሞም ወስድዎ እሞ ጋየስ ድማ እንታይ ተፈጢሩ ብልዕሊ መርሊን ኢሉ ክሕክሞን ክምርምሮን ይጅምር። እንተኾነ ግን መርሊን ርእሱ ስለ ዝተሃርመ ሃለዋቱ ክፈልጥ ንእሽተይ ግዜ ክወስደሉ ክእል ይብሎም ጋየስ ንበዓል ኣርተር ድማ ሮደር ኣብ ትሕቲ በዓል ኦዲን እዩ ዘሎ እንተደንጊና ድማ ክቐትልዎ ክእሉ እዮም። ስለዚ መርሊን ክሳብ ዝነቅሕ ካብ ንጽበ ጋየስን ጉወይንን ንመርሊን ሓልውዎ ንሕና ኸይድና ነቦኣ ንሚትያን ነጻ ኸነውፅኦ ብሎም። ልዕልቲ ሚትያን እውን ኣብ ልዕሊ መርሊን ዝተፈጥረ ነገር ምስ ረኣየት ኣዝያ ትሓዝን። ሞርጋና ድማ ናብኣ ቀሪባ ነጊረክ ነይረኮ ዝኾነ ናይ ዓያሹ ሓሳብ እንተሓሲብኪ ገና ካልእ ነገር ከጋጥም እዩ እንተቋረጽኪ ሕሸኪ ኢላ ተፈራርሓ። ሽዑ ኩላቶም በዓል ኣርተርን ሞርጋናን ሚትያን ጉዕዞኦም ክቕጽሉ ኸለዉ እቲ ምስ ጋየስ ዝተረፈ ጉወይንን ጋየስን ድማ ንመርሊን ምንታይ ከም ዝገብርዎ ጨኒቕዎም ዝተፈላለየ ሓሳብ ክሓስቡ ይጅምሩ። ኣብ መንጎ ጋየስ ንጉዌን ኪድ ንስኻ ዕንጨይቲ ኣሪኻለ ይምጻእ ብሎሞ ጉዌን ምስ ከደሉ ጋየስ ትክፈጢሩ ኣብ ልዕሊ መርሊን እንዳቐመጠ ማጂክ ተጠቂሙ ክሕክሞ ይፍትን። በዓል ኣርተር እውን ጉዕዞኦም ቀጺሎም ነቲ ናይ ካሚሎት መሬት ሓሊፎም ናብ ናይ ኦዲን ግዝኣት መሬት ይኣትዉ። ጋየስ ድማ ድሕሪ ነዊሕ ጭንቀት ንመርሊን የበራብሮ። መርሊን እውን ልክዕ ምስ ነቐሐ እታ ሄልዳ ትበሃል ዘላ ኣረጊት ሰበይቲ ሞርጋና ኢሉ ይነግሮ። ጋየስ በቲ ነገር ይደናገር። እንተኾነ ግን መርሊን ዕድማኣ ብማጂክ ተጠቂማ ኣዕብያቶ። በዓል ኣርተር ናብ ሓደጋ እዮም ዝኣትዉ ዘለዉ ይብሎም። ኣጋጣሚ ኾይኑ ጉዊንን ዕንጨይቲ ኣርዩ ናፍቲ ቦታ ይመጽእ እሞ መርሊን ድማ በዓል ኣርተር ሽግር ከየጓነፎም ከሎ ቀልጢፍና ክንበጽሕ ኣለና ናፍቲ ቦታ ኢሉ ብጉያ ይብገስ። ነበዓል ኣርተር ድማ ልዕልቲ ሚትያን እንዳመረሐቶም ነቲ ጫካ ሓሊፎም ንእሽተይ በዓቲ ይረኽቡ እሞ ኣቦይ ኣብዚ ውሽጢ በዓቲ እዩ ተታሒዙ ዘሎ ኢላ ሓስያ ኣርተርን ፐርሲቫልን ንውሽጢ ኣትዉ። እቶም ካልኦት ወተሃደራት ድማ ኣብ ኣፍ ደገ ይጽበይዎም። መርሊንን ጉዌንን ድማ ናብ ሓደጋ በዓል ኣርተር ቅድሚ ምእታዎም ብፍጥነት እንዳጎዩ መታን ከድሕንዎም። ኣብ መገዲ እውን ናይ ኦዲን ግዝኣት ወተሃደራት ረኺቦሞም ተሓቢኦም ይሕልፍዎም። ኣርተርን ፐርሲቫልን ድማ ምስ ሚትያን ናብቲ ውሽጢ በዓቲ ምስ ኣተዉ ሚትያን ይቕሬታ እንዳሓተተቶ ንኣርተር ኣቦይ ኣብዚ በዓቲ የለን ትብሎ። ኣብ ተመሳሳሊ ሰዓት እቶም ብደገ ዝጸንሑ ናይ ኦዲን ወተሃደራት ንበዓል ሰርሊዮን ይማርኽዎም። እቶም ኣብ ውሽጢ ዝጸንሑ ድማ ንበዓል ኣርተር ይኸብዎም። ብኸምዝታት ብቐሊሉ ኢዱ ዘይህብ ኣርተር ድማ በይኑ ክበኣስ ይጅምር። እንተኾነ ግን ብዙሓት ስለ ዝነበሩ ብሓይሊ ሒዝዎ። ሽዑ ክልቲኦም ፐርሲቫልን ኣርተርን ኣብ ውሽጢ እቲ በዓቲ ኣንበርኪኾም ሒዝዎም ቶም ወተሃደራት እሞ ንጉስ ኦዲን መጺኡ እዛ መዓልቲ እዚኣ ክንደይ ዓመት ክጽበያ ጸኒሐ። እታ ኣዝየ ዝፈትዎ ወደይ ብሰንኪ ኸየሲኢነዮ ሕጂ ድማ ሕነይ ክፈድእ ኢሉ ተዳልዩ ካብታ ኣረጊት ሰበይቲ ናብ መንእሰይ ተቐይራ። ሞርጋና እውን ኣነ እውን እዛ ግዜ እዚኣ
ነዊሕ ተጸበያ ኢላ ምስ ተዛረበት ኣርተር ንድሕሪት ግልጽ ኢሉ ተዓረጊት ሰበይቲ ሞርጋና ምዃና ተረዲኡ ናብ ከቢድ ሽግር ትኽ ኢሉ ከም ዝመጸ ይርድኦ። ናብ ኦዲን መሊሱ እንዳጠመተ ኣቦይ ቀቲልካዮ ኢኻ ሕነ ንምፍዳይ እዚ እኹል ዘይኮነ ንብሎ። ኦዲን ግን ኣይኣኽለንኒ ስለ ዝበሎ ኣርተር ንዓይን ተቐቲልካኒ ናይ ካሚሎት ወተሃደራት ምሉእ ዘመንካ ኣይክገድፉኻን እዮም ብሎ። ኦዲን ግን ናቱ ድሓን መፍትሕ ኣለኒ ናትካ መዓልቲ ግን ደጊም ሎሚ ኣኺለ ኣይሉ ክቐትሎ ሰይፉ ውፅኡ ይዳሎ። ኣብዚ ግዜ እዚ ግዌንን መርሊንን ኣብ ኣፍ ደገ ናይቲ በዓቲ ስለ ዝበፅሑ ነናቶም መገዲ ተኸፋፊሎም ግዌን ብናቱ መገዲ ነቶም ወተሃደራት ሓደ ሓደ ከውድቖም ከሎ መርሊን እውን ተሓቢኡ ማጂግ እንዳተጠቀመ ነቶም ወተሃደራት ንገሊኦም ሃለዋቶም ከም ዘጥፍኡ ንገሊኦም ድማ ካልእ ማጂግ ገይሩ እንዳታለለ ንውሽጢ ኣትዩ ነቲ ክቕተል ተዳልዩ ዝጸንሐ ኣርተር መሬት ተንኪፉ ማጂግ ተጠቂሙ ምንቅጥቃጥ ፈጢሩ ዕግርግር ከም ዝለዓል ገይሩ ንኣርተር ካብ ሞት የድሕኖ። ኣርተር ድማ ተቐላጢፉ ንኦዲን ሃሪሙ ነታ ሰይፊ መንጢሉ ንፐርሲቫል እውን ሂቡ ንሱ እውን ንዕኡ ዝኾነ ካልእ ሰይፊ ሒዙ ምስቶም ወተሃደራት ክቃለስ ይጅምር። መርሊን እውን ናብቲ በዓቲ ኣትዩ ሓደ ሓደ ወተሃደራት ሃሪሙ ክቐትል ከሎ በዓል ኣርተር ሪኦሞ እንዳተገረሙ ንዕሞ በሉ በዚ ውፁ ኢሉ ኣርተር መሪሕዎ መወፅእ። ሞርጋና ድማ በቲ ዝኸድዎ ክትክተሎም ኢላ ትብገስ። እንተኾነ ግን መርሊን ከይተረኣየ ማጂክ ተጠቂሙ ምስ መንደቕ ኣናጊዕዋ ኸይድ። ሽዑ ብኸምዚ መልክዕ ኣቦ ኣኑሚትያን ካብቲ በዓቲ ውፅኦሞ በዓል ኣርተር ይሃድሙ። ግዌን እውን ተሓቢኡ ነቶም ካልኦት ወተሃደራት ማሪኾሞም ዝነበሩ ናይ ኦዲን ወተሃደራት ብማንቲክ ክራማ በብሓደ እንዳቐተለ መሊሶም ናይ ካሚሎት ወተሃደራት ከም ዘጥቅዑ ይገብር። ሽዑ ኩላቶም ብሓንሳብ ይሃድሙ። እቲ ኣብ ውሽጢ በዓቲ ዝጸንሐ ንጉስ ኦዲን እውን ወተሃደራቱ ኣኻኺቡ ደድሕሪ በዓል ኣርተር ይስዕብ። በዓል ኣርተር እንዳሃደሙ ከለዉ ግን ኣቦ ኣኑሚትያን ንጓለይ ጥራይ ኣድሕኑለይ ኣነ ደጊም ኣሪገ ስለ ዝኾንኩ ንኹላትኩም ከጓትተኩም ይብሎም እሞ ኣርተር ግን ነኖ ንስኻትኩም ኩላትኩም ተኣኪብኩም በዚ ካልእ መገዲ ህደሙ ኣነን መርሊንን ንኦዲንን ነቶም ወተሃደራቱን ከነዳናጉዮም ኢና ብምባል ብኻልእ መገዲ ሃድም። ሽዑ ንጉስ ኦዲንን እቶም ወተሃደራትን ነቶም ካልኦት ገዲፎም ንኣርተርን ንመርሊንን ይስዕብዎም። ኣጋጣሚ ኮይኑ በዓል ኣርተር ነዊሕ ድሕሪ ምህዳም መገዲ ስኢኖም ጠጠው ይብሉ። ኦዲን እውን ምስቶም ወተሃደራቱ መፂኡ ንኣርተር ባዕለየ ዘቐትሎ ይብል። ኣርተር ድማ እቲ ባእሲ ሓደ ብሓደ ምዃኑ ምስ ፈለጠ ንቕድሚት ገጹ ቀሪቡ ምስ ንጉስ ኦዲን ከቢድ ባእሲ ይፍጠር ኣብ መንጎኦም። ግን ከምቲ ንኣርተር ንፈልጦ ኣዝዩ ጅግና ስለ ዝነበረ ንኦዲን ብቐሊሉ ስዒሩ ኣብ መሬት ኣንበርኪኹ ክቐትሎ ይዳሎ። መርሊን ድማ ኣይትቕተሎ ከምዚ እንተጌርካ መዓስዩ ትደም ክዓርፍ ምሕረት ኣርእዮሞ ዕርቂ ግበሩ ብሎ። ኣርተር እውን ነቲ ሓሳብ ርግእ ኢሉ ድሕሪ ምዕሳብ ሓቂ ኸኢኻ ኢሉ ንመጻኢ ኣነ ኹለን ግዝኣት ሰላም ክነብራን ብሓንሳብ ክሰርሓን እየ ዝደሊ ዓላማይ ንሱ ስለ ዝኾነ ንዓኻ ንጉስ ኦዲን ኣብ ዝቐቲለካ ትርጉም የብሉን ንዓይ። ምኽንያቱ ናትካ ወተሃደራት እውን ንካሚሎት ከጥቅዑ ድሕሪኡ ክመፂኦም ኣነ እውን ክከላኸል ኣብ ደም ኢና ክንነብር። ስለዚ ሕጂ ብሂወት ክገድፈካ እየ ኣብ መንጎና ዕርቂ ጌርና ናይ ኣቦ ኣኑሚትያን ሒዝካዮ ዘለኻ ግዝኣት እውን ኩሉ ክትገድፎን ነፃ ክትሰዶን ኢኻ ብሎ። ንጉስ ኦዲን ግን ድራር ሰይፊ ኮይኑ ከሎ ብድፍረት ንስኻ ኮ ወደይኻ ቀቲልካዮ ምሳኻ ኣይዕረቕን ይብሎ ንኣርተር። ኣርተር ድማ ኣዝዩ እንዳሓረቐ ንስኻ እውን እኮ ኣቦይ ቀቲልካ ኣለይኻ ደም ብደም ኣይዓርፍን ኢለ እየ ከምዚ ዓይነት ምርጫ ዝበካ ዘለኹ ካብ ሕጂ ንድሓር ተቐታቲልና ናትካ ሞት እውን ኣብዚ ሕጂ ጠጠው ኢልናሉ ዘለና ቦታ ካብ ዝኸውን እዚ ዕርቂ እዚ ተቐበል ኢሉ ጨዲሩ ይዛረቦ። ኦዲን ነቲ ነገር ደጊሙ ክሓስበሉ ጀሚሩ ስለ ዝተረጋግአ ነቲ ሰይፉ ካብ ክሳዱ ኣልዩ ኣርተር ኣብ መሬት ይሸቕሎ። ሽዑ ኣእዳው ሰዲዱ ንኸተስኦ ሰላም እብሎ። ካልእ ኣማራፂ ስለ ዘይነበሮ ነቲ ነገር እውን ደጋጊሙ ምስ ሓሰበሉ ቁኑዕ ኮይኑ ስለ ዝተሰምዖ እውን ኦዲን ንኣርተር ሰላም ኢሉ በቲ ነገር እቲ ሙሉእ ብምሉእ ይሰማማዕ። ኣርተር ጅግና ሕጂ እውን ምዚ ሰላም ፈጢሩ እታ ኩናትን ሞትን ትደሊ ሞርጋና ግን ሕጂ እውን እንተኾነ ኣይተዓወተትን። ሽዑ መወዳእታ ናይዛ ክፋል በዓል ኣርተር ብሰላም ንካሚሎት ተመሊሶም ነቦ ኣኑሚትያን እውን ጋየስ ሓኪምዎ። ኣርተር ድማ ንሚትያን ከዘራርባ ምስ ጀመረ ይቕሬታ ካልእ ኣማራፂ ነበረንን ናብ ሽግር ተኻቢለ ወሲደካ ትብሎ። ኣርተር እውን እወ ከምቲ ዝበልኪ እዩ ኣማራፂ ስለ ዘይነበረኪ ኢኺ ከምኡ ጌርኪ ፈቲኺ ከምዘይኮንኪ ይርድአኒ ኢሉ ተረዲእዋ። ዋላ መሬቶም ግዝኣቶም እውን ካብ ንጉስ ኦዲን ነፃ ከም ዘውፀሎም ነቦ ኣኑሚትያንን የበስሮም።
ሽዑ ንሳቶም እውን ኣዝዮም ክሕጎሱ ርኢናዮም ኣርተር ይኸይድ ግዊን ሰበይቱ ድማ ንኣርተር መፅያ እንዳሓቆፈት ብኣኻኮ ኣዝየ ዝኮርዕ ኢላ ትነግሮ ኣርተር ድማ ንመርሊን ኣብ ኣፉ ጽቡቕ ነገር ክብሎ ይደሊ ዋላ እኳ ተዘይነበረ ንሰበይቱ ግን ኣብዚ ሎማዓንቲ ዘካየድናዮ ቃልሲ መርሊን ክምስገን ይግብኦ እዩ ግን ሓደራ ከይትነግሪ ይብላ ብዛዕባ መርሊን ካብ ተዛረብና ግን ንምሸቱ ምስ ጋየስ እንዳተደረረ ከሎ እዛ ሞርጋና ትበሃል ሕጂ እውን ኣይቀሰነትን ሽግራት ሒዛ እያ ክትመጽእ ገለ ክንገብር ኣለና ይብል ጋየስ ድማ ዋላ እኳ ዝፈተነት ትፈትን እንተኾነ ግን ሓይላ እንዳበርትዐ ኸይዱ ልዕሊ መርሊን ወይ ማዕርኡ ምስ ኮነት ዝመጽእ ሽግር ሓሲቦም ይጭነቑ መዓስ ኮነ ያዛጓል ዕረፍቲ ክትቦም ሞታ ክንርኢ እኮ ሃሪፍና መርሊን መበል 56 ክፋል ግን ኣብዚ ትውድእ ኩላትኩም ቪድዮ ላይክ ምግባር ኣይትረስዑ ኢኹም ከምኡ ድማ መርሊን እንዳመቀረት ትኸይድ ተሃልያ ነዚ ሓዳሽ ቻነል ሳብስክራይብ ነታ ናይ ደወል ምልክት ትንክፍ እንዳበልኩም ጀምዓ መርሊን ምዃና ኣይትረስዑ እዛ ቻነል ሓዳሻ ከምዚ ትርእዋ ዘለኩም ሓሳባት እውን ኣብ ኮመንት ጻሓፉለይ ንኹላትኩም እንቋዕ ደሓን መጻኹም ኣብ ቀጻሊ ክፋል ክሳብ ንራኸብ ንኹላትኩም ሰሰናዩ